ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ሓድሽ ፓትርያርክ ምምራጻ፣ ኢትዮጵያ ንጋዜጠኛታት ሲኦል ምቕያራ ዝገለጸ ትንታነ፣ ብሰበ ስልጣን ኣሜሪካ ብሰንኪ ኣብ ትግራይ ዝተፈጸመ በደላት ነቶም በደልቲ ሓይልታት እገዳ ክግበረሎም ጻውዒት ምቕራቡ፣ እስራኤል ቃዛ ንምሓዝ ዝጀመረቶ ኲናት ትቕጽል ምህላዋን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ንኣቡነ ቄርሎስ መበል ሓምሻይ ፓትርያርክ ክኾኑ ከም ዝመረጾም ሚኒስተር ዜና ኤርትራ ሓቢሩ። ብሰንኪ ምእጋድን ምውጋዝን ናይቶም ኣብ ናይ ገዛ ማሕዩር ዝርከቡ ሳልሳይ ፓትርያርክ ኣቡነ ኣንጦንዮስ፣ እታ ቤተ ክርስቲያን ብዘይ ፓትርያርክ ንዓመታት ምጽንሓ ዝፍለጥ ኮይኑ፣ ወግዓዊ ስነ ስርዓት ምቕባእ ናይዞም ሓድሽ ፓትርያርክ ከኣ ኣብ ዝመጽእ ወርሒ 6 ዕለት 13 ክፍጸም ከም ዝኾነ እውን ሚኒስተር ዜና ኤርትራ የማነ ገብረ መስቀል ሓቢሩ ኣሎ። ነዚ ሕጂ ኣጋጢሙ ዘሎ ምምራጽ ኣመልኪቱ ዓቃበ መንበር እታ ቤተ ክርስቲያን ኣቡነ ጴጥሮስ ቅድሚ ሓደ ሰሙን በኣጋጣሚ በዓል ትንሳኤ ኣብ ዘመሓላለፍዎ መልእኽቲ፣ ሓድሽ ፓትርያርክ ክመርጹ ይዳለዉ ምህላዎም ሓቢሮም ነይሮም። ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ ኣንጦንዮስ ኣብ 2007 ንፈለማ እዋን ካብ መዝነቶም ክወርዱ ድሕሪ ምግዳዶም፣ ንዕኦም ተኪኦም ራብዓይ ፓትርያርክ ኮይኖም ዝተመርጹ ኣቡነ ዲዮስቆሮስ ኣብ ታሕሳስ 2015 ካብ ዝሞቱ ንደሓር እታ ቤተ ክርስቲያን ብዘይ ፓትርያርክ እያ ጸኒሓ። ወዲ 96 ዓመት ዝኾኑ ኣቡነ ኣንጦንዮስ ንልዕሊ 10 ዓመታት ኣብ ናይ ገዛ ማሕዩር ድሕሪ ምጽንሖም፣ ኣብ ሕብረት መናፍቓን ኣትዮም ዝብል ክሲ ካብ ቤተ ክርስቲያን እኳ እንተቐረበሎም፣ እቶም ሳልሳይ ፓትርያርክ ኤርትራ ዝነበሩ ኣቡነ ኣንጦንዮስ ግና ነቲ ክሲ ሓሶት ብምባል እዮም ኣብ ሓንቲ ልሒዃ ወጺኣ ዝነበረት ቪድዮ ተዛሪቦም ዝነበሩ። ብዙሓት ደገፍቶም ከምኡውን ተጣበቕቲ ሰብኣዊ መሰላት፣ እቶም ሳልሳይ ፓትርያርክ ኤርትራ ዝነበሩ ኣቡነ ኣንጦንዮስ ንማእሰርቲ መራሕቲ መንእሰያት ትምህርቲ ሰንበት ዝነበሩ ኣቕሽሽቲ ብምቅዋሞም እዮም ካብ ስልጣኖም ተኣልዮም ዝብሉ። ከም ዝፍለጥ ኣብ ኤርትራ ኣብዚ እዋን ብዘይ ሕጋዊ መስርሕን ወግዓዊ ክስን ፍርድን ብዙሓት መራሕቲ ሃይማኖት ኣብ ትሕቲ ቀይዲ እዮም ዝርከቡ። ነዚ ጉዳይ ኣመልኪቶም ከኣ ብኣቡነ መርቆርዮስ ዝምራሕ ሃገረ ስብከት ሰሜን ኣሜሪካ እቲ ዝካየድ ዘሎ ምርጫ ብእምነት ቤተ ክርስቲያን፣ ብስርዓተ ቤተ ክርስቲያን፣ ብሕጊ ቤተ ክርስቲያን ን2000 ዓመት ዝጸንሐ ቀኖናዊ መመሓዳደሪ ቤተ ክርስቲያን ሕጋዊ ዘይኮነ ውሳነ ክብል እዩ ተቓዊምዎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብዚ እዋን ንኢትዮጵያ ሓንቲ ንጋዜጠኛታት ዘይትምችእ ሃገር ቀይርዋ ከም ዘሎ ተገሊጹ። እቲ ብማዕከን ዜና ኒውዮርክ ታይምስ ወጺኡ ዘሎ ትንታነ ከም ዝሕብሮ፣ ቀዳማይ ሚኒስተር ኣብይ ኣሕመድ ኣብ 2018 ናብ ስልጣን ምስ መጸ፣ ለውጢ ገይሩ እታ ሃገር ንመጀመርታ ግዜ ኣብ ትሕቲ ቀይዲ ዝኣተዉ ጋዜጠኛታት ዘይብላ ድሕሪ ምግባሩ፣ ከምኡ ድማ ሽልማት ኖቤል ሰላም ድሕሪ ምቕባሉ፣ ኣብዚ እዋን ነታ ሃገር ጠቕሊሉ ንዝኾነ ጋዜጠኛ ዘይትምችእ ሃገር ቀይርዋ ከም ዘሎ እዩ ተጸብጺቡ። ብፍላይ ድማ ኣብዚ እዋን ኣብ ትግራይ ዝካየድ ዘሎ ኲናት ካብ ዝጅምር ኣትሒዙ፣ ኣብይ ኣሕመድ ብዙሓት ምስ ናይ ወጻኢ ሃገራት ማዕከናት ዝሰርሑ ጋዜጠኛታት ኣብ ትሕቲ ቀይዲ ከም ዘእተወ፣ ካብዚ ሓሊፉ እውን ምምሕዳሩ ንገለ ማዕከናት ዜና ካብ ኢትዮጵያ ጠቕሊለን ክወጻ ከም ዝኣዘዘ እያ ገሊጻ። ካብዚ ቀጺላ እታ ማዕከን ንሳ እውን ብጊዲኣ ናታ ኣብ ኢትዮጵያ ዝነበረ ልኡኽ ብምምሕዳር ኣብይ ኣሕመድ ናይ ፍቓድ ወረቐቱ ተመንጢሉ ስርሑ ከቋርጽ ተገይሩ ከም ዘሎ፣ ንምንታይ ከምዚ ጌርኩም ዝብል ሕቶ ምስ ኣቕረቡ ድማ፣ ኣብ ናይ ትግራይ ጉዳይ ዘይምዕሩይ ካብ ሓቂ ዝረሓቐ ዜና ዘርጊሕኹም፣ ኒውዮርክ ታይምስ ዝዘርግሓቶ ጸብጻባት ከኣ ብማሕበረሰብ ዓለም ኣብ ልዕሊ መንግስቲ ዲፕሎማስያዊ ጸቕጢ ይፈጥር ኣሎ ብምባል ከም ዝመለሱ እያ ገሊጻ። ነዚ ኣመልኪቱ ሓደ ካብ ላዕለዎት ኣካየድቲ ኒውዮርክ ታይምስ ዝኾነ ሚካኤል ስላክማን ኣብ ዝሃቦ መግለጺ፣ ሓደ ናይ ሰላም ሽልማት ኖቤል ዝተሸለመ ድምጺ ናይ ዘይሻራውያን ክዕፍን ምፍታኑ ዘሕዝን እዩ ክብል፣ ነቲ ኣብዚ እዋን ምምሕዳር ኣብይ ኣሕመድ ኣብ ልዕሊ ጋዜጠኛታት ዝወስዶ ዘሎ ስጉምታት ኣመልኪቱ እዩ ተዛሪቡ። እዛ ማዕከን ብተወሳኺ ነቲ ኣብ መቐለ ዝተቐትለ ዳዊት ከበደ ዝበሃል ጋዜጠኛ፣ ከምኡ ድማ ሓንቲ ሉሲ እትበሃል ደሓር ካብታ ሃገር ዝወጸት ምፍርራሕ ዝገጠማ ጋዜጠኛ፣ ከምኡ ድማ ምእሳር ናይ ሮይተርስ ጋዜጠኛ ዝኾነ ኩሜራ ጎመቹ ጠቒሳ፣ ኣብዚ እዋን ኣብ ትሕቲ ምምሕዳር ኣብይ ኣሕመድ ዘሎ ሕማቕ ኣተሓሕዛ ጋዜጠኛታት ዝገልጽ ሰፊሕ ጸብጻብ እያ ዘርጊሓ ዘላ። ማዕከን ዜና CNN ኣብ ዝሓለፈ ቀረባ መዓልታት ናብ ትግራይ ብምእታው ናይ ኤርትራ ሰራዊት ሰብኣዊ ሓገዛት ይዓግቱ ኣለዉ ክትብል ጸብጻብ ድሕሪ ምዝርግሓ፣ ከምኡ ኸኣ ብቪድዮ ኣብ ዝተቐድሐ ናይ ኤርትራ ሰራዊት ናብ ኣኽሱም ምእታው እንዳዓገትዋ ድሕሪ ምርኣያ፣ ሓደ ካብ ላዕለዎት ኣባላት ኮሚቴ ወጻኢ ጉዳያት ባይቶ ተወከልቲ ኣሜሪካ ዝኾነ ኣባል ሰልፊ ሪፓብሊካን፣ ምምሕዳር ባይደን ነቲ ኣብ ትግራይ ዘሎ ግህሰት ሰብኣዊ መሰላት ርእዩ እገዳ ክገብር እዩ ጸዊዑ ዘሎ። ብጀካ እዚ ኸኣ ድሕሪ ናይ ማዕከን ዜና CNN ጸብጻብ ምዝርግሑ፣ ውድብ ሕቡራት ሃገራት ኣብ ትግራይ ዘለዉ ሓይልታት ሰብኣዊ ሓገዛት ከይሓልፍ ይዓግቱ ከም ዘለዉ ከም ዘረጋገጸ፣ እዚ ኸኣ ነቲ ዘሎ ኩነታት የጋድዶ ከም ዘሎ ሓቢሩ ኣሎ። ኣባል ኮንግረስ ዝኾነ ተወካሊ ህዝቢ ሚካኤል ማክዌል ንሰብ መዚ ኢትዮጵያን ኤርትራን ነቲ ዕላዊ ዝገበርዎ ሰራዊት ኤርትራ ካብ ትግራይ ክወጽእ ዝብል መብጽዓ ኣየተግበሩን። ሕጂ ነዚ ዘራጉድ ጭብጢ ኣብ ካሜራ ተቐዲሑ ኣሎ። ምምሕዳር ባይደን ከኣ ኩሉ ኣሎ ዝበሃል እገዳ እውን ዝርከቦ መሳርሒታት ተጠቂሙ ነቶም ገበርቲ እከይ ተሓተትቲ ገይሩ ነቲ ግጭት መወዳእታ ክገብረሉ ኣለዎ ክብል እዩ ተዛሪቡ ዝርከብ። ካልእ ምስቲ ዘሎ ግጭት ብዝተሓሓዝ ኣብ ሱዳን ዞባ ገዳርፍ ዝርከብ መዓስከር ስደተኛታት ተደንባ ንነዊሕ ሰዓታት ብዝሃረመ ህቦብላ ዝተሓወሰ ሓያል ዝናብ ነቲ ብቴንዳታት ዝተሰርሐ ግዝያዊ መጽለሊ ብምዕናዉ በሽሓት ዝቑጸሩ ስደተኛታት ኣብ ከቢድ ኩነታት ከም ዝርከቡ ተገሊጹ። ኣብቲ መዓስከራት ዘለዉ ልዕሊ 21,000 ካብ ትግራይ ዝተመዛበሉ ስደተኛታት ድማ ብሰንኪ እቲ ዝወረዶም ባህርያዊ ሓደጋ ኣብ ከቢድ ጸገም ከም ዝርከቡ ተሓቢሩ ኣሎ። እስራኤል ነቲ ናብ መሬታ ተደጋጋሚ ሮኬታት ዝውንጨፈሉ ዘሎ ወሽመጥ ቃዛ ክትሕዝ ድሕሪ ምውሳና፣ ናብ ሎሚ ዓርቢ ኣብ ዘውግሐ ለይቲ ብሓይሊ ኣየር ዝተሰነየ ኲናት እኳ እንተጀመረት፣ ክሳብ ሕጂ ንወሽመጥ ቃዛ ከም ዘይሓዘት ዘላ እዩ ዝፍለጥ። ክሳብ ሕጂ ይወጽእ ዘሎ ዜናታት ከም ዝሕብሮ ድማ፣ ኣብቲ ዝካየድ ዘሎ ኲናት ነፈርቲ ውግእ፣ ሄሊኮፕተራት፣ ብረት ዝጸዓና ጀላቡን ይሳተፋ ከም ዘለዋ፣ እቲ ኩነታት ካብ ዝጅምር ከኣ ኣብ ወሽመጥ ቃዛ ልዕሊ 100 ሰባት ህይወቶም ክስእኑ እንከለዉ፣ ብወገን እስራኤል ድማ ሸውዓተ ሰባት ህይወቶም ስኢኖም ከም ዘለዉ ተሓቢሩ። እዚ ከምዚ ኢሉ እንከሎ ከኣ፣ ኣብ ገለ ከተማታት እስራኤል ኣብ መንጎ ኣይሁዳውያንን ኣዕራብ እስራኤላውያንን ናዕብታት ተላዒሉ ከም ዘሎ ክሕበር ዝጸንሐ ኮይኑ፣ ሚኒስተር ምክልኻል እስራኤል ዝኾነ ቤኒ ጋንተስ ከኣ ነቲ ብኣስታት 400 ሰባት ዝተበገሰ ናዕቢ ብኣባላት ጸጥታ ሃዲኡ ከም ዘሎ ሓቢሩ። ከም ዝፍለጥ፣ ትማሊ ሓሙስ ወተሃደራውያን መራሕቲ እስራኤል ንቓዛ ወሪሮም ዝሕዙሉ ንድፊ ከም ዘዳለዉ እዩ ተገሊጹ ነይሩ። ኣብ ሃገረ ኮሎምቢያ ዝካየድ ዘሎ ኣንጻር መንግስቲ ዝቐንዐ ሰላማዊ ሰልፊ ንሳልሳይ ሰሙኑ ይቕጽል ከም ዘሎ ይሕበረሉ ኣብ ዘሎ እዋን፣ ክሳብ ሕጂ ኣስታት 42 ሰባት ህይወቶም ስኢኖም ከም ዘለዉ ተገሊጹ። መንግስቲ ኮሎምቢያ፣ ህዝቢ እቲ ሃገር ብሰንኪ እቲ ንዓለምና ወሪሩ ዘሎ ሕማም ኮሮና ቁጠባዊ ኩነታቱ ሕማቕ ኣብ ዘለወሉ ግዜ ወሰኽ ቀረጽ ክገብር መደብ ድሕሪ ምውጽኡ፣ ኣብ ዓበይቲ ከተማታት እታ ሃገር ነዚ ዝቃወም ሰልፍታት ክወጽእ ጀሚሩ እኳ እንተነበረ፣ እቲ ሕጂ ብሓያል መልክዕ ዝቕጽል ዘሎ ሰላማዊ ሰልፊ ግን ካልእ ሓድሽ ሕቶታት ኣማዕቢሉ እዩ ዝካየድ ዘሎ። መራሕቲ ናይቲ ሰላማዊ ሰልፍታት ከም ዝሕብርዎ ከኣ፣ መንግስቲ መባእታዊ ኣታዊ ኣመልኪቱ መደብ ክሰርዕ፣ ህዝባውያን ዩኒቨርሲታት መእተዊአን ብናጻ ክኸውን፣ ኣባላት ፖሊስ ዝገብርዎ ዘለዉ ጎንጺ፣ ዘይምዕሩይ ኣሰራርሓን ከቋርጹ ንሓትት ኣለና ክብሉ እዮም ሓቢሮም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።